ኣቲ ማርታ ጓለይ፣ እንታይ ኮይነ ኸስ እንዳ ዕጣን ኣብዚ እንዳ ፍንጃል ኣብኡ? ክማ ግዳ፣ እቲ ቡና ተሎ ተሎ የለይ እዛ ጓለይ። ማሚየ፣ ቀሪበ ከለኹ፣ እዚ ግደፍኒ። ደቢሩ ዘሎ መዓልቲ፣ ብጣዕሚ ደቢሩ ዘሎ ግደፍኒ። ዋው፣ ንዕማ ፍልሐይ ቀልጥፋ ወደ ኣመት ኣምስሉ የግዳ። ዋ፣ ግደፍና በጃኺ ኢለኪ ደቢሩና ኣሎ። ኣንቲ፣ እቶም ኣባሓጎታት ክመጹ እዮም፣ በጃኺ ተስኢ። ግደፍና በጃኺ ኢለኪ። ምሳኺ ካብ ምጭቕጫቕ ባዕለይ ምፍላሕ ይሕሸኒ። ዎ። በቃ ብንግሆ ሙዚቃ። እንታይ እሞ ክገብረኪ ኢልክኒ ኢኺ? ኣታ ከመይ ኣርፊዳትክን? ዋይ፣ ዋይ፣ መጺኹም፣ እግዚኣብሔር ይመስገን። ደሓን ዶ ኣርፊዳትክን? ተኸፈሉ። ንዓ ንበር ጎይታይ። እስኪ፣ ኣብዚኣ ኩን እስኪ ጎይታይ። ሕራይ፣ ሕራይ እዞም ደቀይ። ኣንተ ብርሀት ጓለይ፣ እንታይ ኣርፍድፍድ ደቢልናዮ? ምርፋድስ ኣይረፈደን። ኣበይ ደኣ ኣርፊድኩም? ዋይ፣ ርኢኺ ቤተ ክርስቲያን ኢልና ምስ ወጻና፣ ብኡዛ ጸሎት ተጽልእ፣ ተጽልእ ተቢልና፣ ናብዞም ዝተማዛወሉ ኣሕዋትና ከዓኒ፣ ምዙ ሓላል ውላደይ ኮይነ፣ ርኢ፣ ርኢ፣ ናብቲ ዘወር፣ ናብቲ ዘወር ኢልና፣ ከምኡ ክንብል ኢና ኣርፊድናዮ፣ ኣብርሀት ጓለይ። ዋይ፣ ጽቡቕ እምበር ጌርኩም፣ ጎይታይ። ጽቡቕ ይሃብኪ፣ ጽቡቕ ይሃብኪ። ኣውደ ዓመት ምድሪ ሰኪሕና እኮ። መገዛእ ገዝኦም፣ ገዝኦም ገዲፎም፣ ገዛ ከም ዘይብሎም፣ መንጸፍ ከም ዘይብሎም፣ ዓራት ከም ዘይብሎም፣ ኣብ ቸንዳ ከርተት እናበሉ፣ ህፃውንቲ፣ ኣዴታት እንዳነብዑ ረኺብናዮም። ብጣዕሚ ዘሕዝን። እንታይ እሞ ክንገብር? እታ ቡና ዶ ከሽትተኩም ንእሽተይ? ሕራይ እስኪ፣ ዋ፣ ኣንቲ ማርታ ጓለይ፣ እንታይ ደኣ ኣውደ ዓመት ምድሪ ብንግህኡ ስጉዱም ኢልክኒ ኢኺ? እንታይ ኮንኪ ኢኺ ክዳን ክቕይር ይር ዘይተብልዮ? ክዳን ዘይተገዝአለይ፣ ኣነ እንታይ ክቕይር ኮይነ? ኣነ፣ ኣውደ ዓመት ምድሪ ኣነ ክዳን ዘይተኸደንኩ ዝውዕል። ኣንቲ ማርታ፣ ምስ ልብኽስ ልቢ ተጥፍኢ። መዓት ክዳን እንዲ ዘለክ፣ ናትኪ ክዳን ሳንዱቕ መሊኡ ሓሊፉ እኳ። እታ ኣነ ዝፈትዋ ክዳን እንደ ከላ እንግዲ እታ ዕንቋይ ንሳ ሕጽብ ኣብል ዘይትኽደንያ ጓል ፋሽን ተኾንኪ። ዝሓለፈ እሱ፣ ዓመይ ከደንካኒ፣ ሕዚ ከደንካኒ። ኣይ፣ ዘርና ኣነ እንዲ። ኣንቲ ማርታ፣ እቲ ዘረባ እዚ እኮ ትማሊ ወዲእናዮ። ትማሊ ኣምሽናሉ ዶ ዝወቅዕ እዚ? ኣረ በይዛኺ፣ በይዛኺ መሓርኒ በጃኺ። እንተኾነ፣ እንተኾነ ናትኪ ክዳንስ ብዙሕ እዩ። ነተን ሓደ ሓደ ገራውትኺ ምሃብክየን። እወ። ንሱስ ደሓን ከም ዘለዎ ይኹን። ጻዕዳ ኣጊዕ ከምጺኹም ምሕራድ ይኣብየኩም ኣብዚ። ዋ። ኣንቲ ሰበይቲ፣ ናትኪ ገድ። ንስኺ ዘይከውን ኣበልኪ ደኣ፣ እዛ ቆልዓ ከምኡ ተሻፍደላ። ናትኪ እኮ እዩ ዝገድድ። ንስኺ ተትኹርያ ነርኪ፣ ንስኺ ተትምዕድያ ዶ ክዳን ወዲ ክዳን ኢላ ሕይ? መን ዲኹም መራሕቲ ገዛ? ስምዖ፣ ሓቁ እዩ ዝብል ዘሎ ጠንቆ ወደይ። ዋ። እንታይ መኮሪት ምሳ? ኪዲ ግዳ ትቑርሶ ኣምጽእዮ እስኪ። ኪዲ ብድሕርትና። ሰምዐ ኣለኺ፣ ንስኺ ቁም ነገር ግበሪ። ነታ ቆልዓ ትምዕድ እምበር፣ ንባዕልኺ ጤል በጊዕ ክትብለ ተራእይኪ ሕይ። ደሞ ደሞ ይወዓል ኮይኑ ኣውደ ዓመት። ከባቢና ንርአ ግደፊ፣ ከባቢና ንርአ። ኤ ብርሀ፣ ነገር ኣደ ኣንተ ኣስተውዓልናዮ እዩ ጽቡቕ። ነባሓጎኻ ሃብዮ፣ በዚ እውን ኣንያ ትሰርሕ ዘላ። እውን እያ ዘላ። ኣይ ማርታ ጓለይ። ኣስማ እዛ ጓል ክፍል። ዝሓሰብክዮ እንተዘይጌርኪ ከምዛ ዛርቲ ናብዚኣ፣ ናብዚኣ፣ ናብዚኣ። ኣይ። ጎይታይ፣ ጎይታይ። እወ። ጎይታይ። ሰይ ዘጓለይ። ንባቢ ዘይትነግሮ ቅርሲ ክኸድነኒ። ንባቢ ክነግሮ? ኣንታ ጠንቁ ወደይ። ጎይታይ። እቲ ዝደለየቶ እንደ ስምዓያ ባ። እንታይ ጌርናካ ኢላ? እማ ማርታ ጓለይ። ንዓስቲ። ኣይ። ኣይ ማርታ። ጽቡቕቲ ኣውደ ኣመት ክንሕልፍ እማ። ይበራህኺ። እ? እንታይ ደስ ይብለኪ? ጫማ ደስ ይብለኪ ዶ? ጫማ፣ እ? ጫማ ስኢሉ። ጫማ? ኣዲዳስ። ኣዲዳስ ጫማ። ጫማ? ስረ ኸ ከመይ ዝበለ ስረ? ስረ ኸዓ? ግን ጥልፊ ዶ ይሓይሽ መስለኒ? ጥልፊ። ጥልፊ ናይ ፋራ እዩ። ካብዚ ጌርካ፣ ካብ ዘሎ ሃይወስ ትበረላ፣ ሃይወስ ጌርካ፣ ካብኡ እኒአ፣ ቦዲ ከዓ ሃፍ፣ ጸጉሪ ከዓ መይሳ ኣርቴ ጌርካ። ኣርቴ ትገዝኢ? እዋ። ክንደይ ዝዋግኡ ኣርቴ ትደልዩ? ስምዒ እዛ ጓለይ፣ ኣንቲ እንታይ ኢልኪ ኢኺ? ብጸጉሪ ክቁነን ዘይትልኸማ ኣዴኻ፣ ኣነስ እኳ ኣይተቆነንኩን። ንስኺ ኸ እንታይ ደስ ይብለኪ፣ ኣብረሀተይ? እንታይ ዓይነት ቀይሕ ጤል ዶ ወይ በጊዕ እንታይ ይሕሸኪ? ናብ ልቦም ግዲ ተመሊሶም እዮም። ዋ፣ ወይ፣ ዘይንገዝእ ሕጂ። ኣነ ደስ ይብለኒ ዶ? እሺ። ጽዕድው ዝበለ ወይ ድማ ቀይሕ ሙሉእ ዝኾነ በጊዕ ክልተ ቀርኒ ዘለዎ። ሰባር ወዲ ሰባር ኣይፈቱን ኣነ። ሕራይ። ኣምጻእ ኣቢልኩም ሕርድ ተተብልዋ እዛ ቅድመይ። ኣነ ድማ እዛ ዱለት ንበይና፣ እዛ ጥብሲ ንበይና፣ እዛ እንታይ እዮም ዝብሎ ቀይሕ ጸብሒ ንበይና ግብረ ኣቢላ ምስ ዘን ደርሆ ኣቕርብ ኣበልኮን። ሕይ ማርኮ ኩለን ሕጂ ኣምጽዎ ጥራሕ። ተረኣየኒ እኮ። ሓራዳይ የምጽእ ብጥስ ብጥስ ኣቢሉ ቀይሕ ጸብሒ በዚ፣ ድሎት በዚ፣ ጥብሲ በዚ፣ እንቋቑሖ ዘለዋ እታ ደርሆ በዚ በዚ ጎኒ ትኸድ ኣላ። እዋ። እዛ ጓለይ ተኸዳዲና ከፍቲ ዘላ። እዋ። ንስኺ እውን ብጉያ ተቖኒንኪ ወርቂ ሕጽብጽብ ኣቢልኪ ሽምጥ ኢልኪ ከፍቲ ተረኣየኒ። እወ ተረኣየኒ፣ ደስ ኣበይ ይብለኒ። እሞ ኣሎ ቅርሺ? የለን። እዚ ኩሉ ክተዕልሊ ከለኽስ ምስዚ ምግቢ ልበሸው ልበሸው ዋላ ኣነ እኮ እዩ ደስ ኢሉኒ። እወ ደስ ኢሉኒ። እወ። ግን ቆልዑ ጌርኩምና ታታሉና። ቆልዑ ይሕሹ፣ ኣብረሀት ቆልዑ ይሕሹ። እታ ቡና እናቐልጥፍና። እሺ፣ ቆልዑ። ቁሩብ ቁሩብ ኣይትሓስብን ዲኺ? ንርአ እንዶ፣ ነዞም ተፈናቐልቲ እንዶ ንርአ። ጎይታይ ቁረሰልና እማ። ኣይ፣ ዕላል ሒዝኩም እምበር ብርኽ ብርኽ እንድዮ ኣቢለዮ። ረይማ። ንዕማ ማርታ ጓለይ። ነስኪ። ኣይ ማርታ ጓለይ። እስኪ እዛ ጓለይ ተኸልሰት። ዋው! ብሩኽ ኣውደ ዓመት ይግበሮ። መንቀኛ ኣሜን። ናይ ኣልሕቐና። ኣሜን። እቶም ዝወፈሩ ከዓ ብሰላም ይመልሶም። ኣሜን። በይ ማርታ ጓለይ። ኩርፍ ኩርፍ መጉደፍ እዩ። ቁሩብ ማሕሰብ ክዳን ዘይተኸደንኩ ኢልኪ ክትኹሪ ኣዕርኽትኺ እንዶ እየን። ኣብ ገዛ ኽራይ ዘለዉ ሰባት፣ መዓልታዊ ሰሪሖም ዝውዕሉ ሰባት ዝበልዕዎ ዝሰትይዎ የብሎም። ሓዝን እቶም ተፈናቐልቲ እውን ረእዮም። ንሕና ፋንድሻና፣ ሕምባሻና፣ ቡናና፣ ሽኮርና ቀሪብና። ዓዲ ሃገር እኮ ክልተ ስርናይን ክልተ ፍረ ቡናን ገይረን ወቒጠን ዝሰትያ እኳ እኒዋ ብዙሓት። ንዐአን ባ ንሕሰብ። ምሽ ትህወም ኣለኹም? እወ፣ ኣምላኽ እዛ ይብላ ጓለይ። የብለና። እወ። ኣብዚ ግዜ እዚኡ እንካ ብታ 50፣ 25፣ እንካ ብታ 100፣ 50። ከምዚ ጌርካ ተኻፊልካ እዩ ዝንበር። ተዘይኮይነ ይወፀን ኢና። በይ እንደ እዛ ጓለይ። ነዛ ጽብቕቲ ሕምባሻ እዚኣ ዘይረኣየ ዝውዕል ክንደይ ድዩ ዘለና? ትኽክል። መዓዝ እዞም ተመዛቢሎም ዝመጹ ወገናትና ኮይኖም፣ እቶም ከማና ስድራ ተጋደልቲ እውን ዘይስኢኖም ደቆም ናፊቖም፣ መዓዝ እዩ ክወግሕ፣ መዓዝ እዩ ሰላም ክመጽእ ብተስፋ እናተሃንጸዩ እናተጸበዩ እዮም ዘለዉ። ዋ፣ እዚ ኢና ንሓስብ ዘለና። ኣንቱም ጎይታይ፣ ኣንቶ ኣቋሪጸኩም እምበር፣ ዝጥብሲ፣ ዝቐይሕ ጸብሒ ቅርብ ኣቢልናስ ጽቡቕ ኢልኩም ነይርኩም። ኣይ፣ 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 ለተብርሃን ጓለይ፣ ኣይ፣ ኣብረሀት ጓለይ፣ ውስ፣ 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 ውስ ከቢድዮ እዚ ነገር። ሕዚ እስኺ ዝረኣየኪ ዘሎ በዚ ድውለት፣ በዚ ክስታይ። ኣነ ኸዓ ዝረኣየኒ ዘሎ እዞም ክልተ ደቅና ግንባር ዘለዉ ከም ቀደሞም ብዙርያ ከቢቦም፣ ፍሰስ ተፋሰስ ኮይኑ፣ ሰሓቕ ብሰሓቕ ኮይንና ምስ ስድራና ክንውዕል ይረኣየኒ ኣሎ። ኣንቲ እንታይ ኮንኪ ኢኺ እዚ ዘይሓሰብክዮ ኸ? ትኽክል። ኣረ እንታይ እየ ኮይነ? ልበይ ግስም ግስም ኣበለኒ። እንታይ እየ ኮይነ? እንታይ ኸ መብልዒ ይረኣየኒ ኣሎ? ናይቶም ደቀይ ኸ? እዋይ፣ ኣረ ጎይታ ይቕር በሉኒ በጃኹም። ወብርሀት ጓለይ፣ ከምኡ ኢልኪ ደኣ ቡና መቕድሒ ብሎ። ምልስ ኣብልዮ። እሺ። ኣይትኾሪ። ዘለካ ሓጺብካ ምኽዳን፣ ሕልፊ ክዳን ተሃልዩ ንመሓዙትኪ ክትህብ ዘለኪ ማርታ ጓለይ። ማርታ ጓለይ፣ ልቢ ግበር። እንታይ ድዩ ዝብል ዘሎ? ክልተ ኣሕዋት ካበይ ድዮም ዘለዉ? ንዕኦም ረእይ። እወ፣ ንዕኦም ረእይ እዛ ጓለይ። ካብኡ ድማ እዋ፣ ኣቦኺ እኮ ነዛ ቀስ ብቐስ ዘጽናሕክዋ መስኖ እናኾስኮሰ እናዕበየ ዘምጸን ዘለዎ፣ ካብኣ እኮ ኢና ናብቲኣ ናብቲኣ እናበልና ንናበር ዘለና። ካበይ ደይ መጸለይ? ኣንታ ጠንቁ ወደይ። ጎይታይ። ዋ፣ እታ ብኣምሆይ ኣብዚ ክቡር ዕለት እዚዩ ንኢሰ ህያበ ኣለሃኒ እሞ ህያበይ ከብርክት እየ ዝበልኩኻ ሳበይ ኣላ። ኣይ ማርታ ጓለይ። ሓዙ እስኪ። በሊ ኣብዛ ናይ ጎይታይ መደቀሲ ኣብታ ሳንዱቕ ነጸላ ክድን ኣብልያ ኣለኹ። ኣምጽያ ኺዲ። ሰይ፣ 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 ሰይ። ኢድ ይባርኽ፣ ጥዑም ቡና። ኣይ ጎይታይ፣ እዛ ቆልዓ እኮ ተጸልለለይ እኮ። ዋ፣ ብስሩ ኸ ህያብ እንድሕር ሃልዩ ንዓይ ይሓውስ ይኸውን እዩ። ካብ ካብኡ ድማ ከይተናደደት፣ ከይኮረየት እናሃለወት ዘይትህብዋ ነይርኩም ብኡ ንግህኡ። ጥዑም ቡና። ጥዑም ይሃብኩም። ረይ እንዶ ብርሀተይ፣ ኣነ ማርታ ጓለይ ከምዚ ኢላ ወደኽ ደኽ ደኽ ክትብል ከላ ደስ እዩ ዝብለኒ። ስኢናታ ግድያ ማርታ። እታ ኮ ኮይና ደንጉያ። ስኢንክያ ዲኺ? በል ድማ ንዒ፣ ንዓይ እውን ይሓውስ ይኸውን እዩ። ኣዴኹም ተጨኒቓ ኣልየቶ። ማርታ ጓለይ፣ እሳ ናባይ ዳ፣ ናባይ ዳ። ኣይሸኩል፣ ሃብኒ፣ ናባይ ሃብኒ። ምሽ ንዓይ እዩ? እወ፣ ናባኺ እዩ፣ ግን ከዓ ሃብኒ ንዓይ መጀመርያ። ሃብዮ ንማርታ። ኣይ ማርታ ጓለይ፣ ርኢኺ ማርታ ጓለይ፣ ኣብዚ ክቡር ዕለት እዚዩ፣ እዚ ክትሓስብዮ ዘለኺ ንእሽተይ ሸሚዝ ዶ ትኸውን? ሰዓት ዶ ትኸውን? ሞባይል ዶ ትኸውን? እንታይ እሞ ዘይትብሊ? ኩሎም ልቢ ከሎ። ኣነ ኸዓ ብባህሪኡ ፍልይ ዝበለ፣ ብትሕዝትኡ ከዓኒ ክብድ ዝበለ። ኣንታ ጠንቁ ወደይ። ጎይታይ። ዋ፣ እስኪ፣ እስኪ ንዓ ተቐበለኒ። ንዓ እስኪ ተቐበለኒ ዝወደይ። ሕራይ። ንዓ እስኪ ተቐበለኒ፣ ተቐበለኒ እስኪ፣ ተቐበለኒ። ባቢ፣ ኣይ ትንሳኤ ትግራይ። ትንሳኤ ትግራይ። እወ። እዚ ትርእዮ ዘለኽን ትንሳኤ ትግራይ ዝብል ጽሑፍ ዝሓዘ ኣብዚ ክቡር በዓል እዚዩ፣ ኣብዚ ድሙቕ በዓል እዚዩ፣ ጌታና ኢየሱስ ክርስቶስ ምእንታና ክብል መስዋእቲ ከፊሉ ትንሳኤ ከዓ በሪሁ። ኣንሕና እውን ምእንታናን ምእንተ ትግራይናን ትንሳኤና ቀሪቡ እዩ። ትንሳኤ ትግራይ ዝብሰረሉ ሕዚ ግዜ እዩ ንማለት እዩ ተጻሒፉ እኒሀ። ርእዮ። እዚዩ ካብ 1967 ክሳብ 83 ዓመተ ምህረት ኣነ ኣብኡ ተቓላሳይ ኮነ እናሃለኹ ኣነ ኣሰር ኣነ ዝነበረ ወፅዓታት፣ ዝነበረ ግፍዕታት ንዕኡ ከዓኒ በቲ ጽንዓትናን እምነትናን ሕጽ ኣቢልና ዝደምሰስናሉን ዘጥፋእናሉን ጸላእትና ሙሉእ ጥበባቱ ዝተጻሕፈ ጽሑፍ እዩ። እሞ ጠንቁ ወደይ፣ እዚዩ ተጀሚሩ ደኣ እምበር ኣይተወደአን። ናባኻ የሰጋግሮ ኣለኹ። እሺ ጎይታይ፣ ማርታ ጓለይ፣ ኣቦሓጎኺ ኣነ ውላዱ ኮይነ ንዓይ ረኪቡኒ ኣሎ። ኣነ ተረኪበ ድማ ናባኺ እየ ከረክበኪ። እዛ መጽሓፍ እዚኣ ትንሳኤ ትግራይ ካብ 1967 ጀሚሩ ክሳብ 83 ጎይታይ ናይ ባዕሉን ናይ ህዝቢ ትግራይን ክታሙ ኣዕሪፉላ እዩ። ታሪኹ ጽሒፉላ እዩ። ኣነ ድማ ካብ 83 ክሳብ ዝሓይ ሰዓት ኣነ እውን ህዝቢ ታሪኽ ትግራይን ታሪኸይን ጽሒፈላ እየ ማርታ ጓለይ። ተይ! ካብ ሕጂ ጀሚርኪ ረእያ እዛ መጽሓፍ እዚኣ። ኣይተመለአትን። ማርታ ጓለይ፣ ናባኺ እቲ ሓደራ። እወ። ሓደራይ ተቐቢልካ ኸኣ ንስኽን ምስ መሓዙትኪ ዘለዉ መናእሰይን ክሳብ መጨረሻ ታሪኽ ከም ትምልእዮ ይኣምን እየ። እታ ታሪኽ ከም ትምልእያ ቃል ትኣትውሉ ኢኺ ማለት እዩ። እዛ ታሪኽ እዚኣ ስለ ዘይተመለአት ማርታ ጓለይ ትምልእያ ማለት እዩ። እንታይ ኢሎም እዮም ስለዚ ጸላእትና ነዛ ትግራይ ብሕልፊ ዘቖነላ ቀኒኦም ንድሕሪት ዝመልስዋ? ተጋሩ ታሪኽ ይሰርሑ እምበር ታሪኾም ኣይስንዱን ኣይጽሕፉን እኳ ተባሂሉ። እወ፣ እወ ተባሂልና። ስለዚ ማርታ ጓለይ ተቐበልኒ እዚኣ።